በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ። ሰላም፣ ከመይ ትኾኑ ዝኸበርኩም ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኣብ UCI ስልጠና ምውሳድ ዝርከብ ቻምፒዮን ኤርትራ 2023 ዓወት ኣማን ብ28 ሓምለ ኣብ ፈረንሳ ዘካየዶ ውድድር ካልኣይ ደረጃ ሒዙ ኣብ ፖድዩም ደይቡ። ብራቮ ዓወታ! ነቲ 100 ኪሎ ሜትር ንውሓት ዝነበሮ ውድድር ሞሪሽሳዊ ክሪስቶፈር ሮጌር ክዕወተሉ ከሎ፣ ጀርመናዊ ማክሲሚላን ሃሞኒ ከኣ ሳልሳይ ደረጃ ሒዙ ዛዚሙ። ኣብዚ ልዕሊ 100 ተቐዳደምቲ ዝተሳተፉሉ ውድድር፣ ኣብ ዝሓለፈ ወርሒ ናብ UCI ጋንታ ዝተጸንበረ ተዓዋቲ ነሓስ መዳልያ ኣብ ቻምፒዮን ኤርትራ 2024 ያፌት ሙሉጌታ ጽቡቕ ጸወታ ብምርኣይ 34 ደረጃ ሒዙ ውድድሩ ዛዚሙ። ተስፋ ኣለም ሓደ ካብ ዕሉላት ደገፍቲ ቢንያም ግርማይ እዩ። እዚ ኣብ ቤልጅም ዝቕመጥ ኤርትራዊ፣ ከምቲ ሓደ ግዜ ኣብ መደብና ኣቕሪብናዮ ዝነበርና፣ ካብ ነፍሲ ወከፍ ኣብ ቤልጅም ቢንያም ዘካየዶም ውድድራት ቦኺሩ ዘይፈልጥ ኣብነታዊ ዜጋ እዩ። ተስፌ ኣብ ዝሓለፈ ሳምንታት ንኣባል ባይክ ኤድ ዩኤል ሃብተኣብ ኣብ ኢንተዌርች ረኺቦ ነይሩ። ተስፋ ኣለም ንዩኤል ክገልጾ እንከሎ፣ ዩኤል ሃብተኣብ ትሑት ስነ ስርዓት ዘለዎ፣ ሕዉስ ጠባይን ብዙሕ ዘይዛረብ፣ ግን እተን ዝዛረበን ብዙሕ ቁም ነገራት ዝሓቖፋ፣ ተስፋ ዘለዎ፣ ኣረኣእይኡ ነዊሕ ዕላማ ዝጠመተ፣ ብዙሕ ሕልምታት ዘለዎ፣ ኣብ ዝዓበየ ደረጃ ንምብጻሕ ብዙሕ ተስፋን ኒሕን ራእን ሕልምን ዘለዎ ኮይኑ ረኺበዮ። ከምኡ እውን ዩኤል ለጋስ እዩ። ክልተ ዕጥቂ ናይ ሳይክል፣ ዕጥቂ ናይ ኤሪተል ምስ ዕጥቂ ሃገራዊት ጋንታ ኤርትራን ወፊለይ ክብል ኣብ ልዕሊ ዩኤል ዘለዎ ኣድናቖት ገሊጹ። ኣጥቃዒ ባርሳ ብራዚላዊ ቪክቶር ሮኪ ካብ ስዑዳዊት ክለብ ኣልሂላል ዝቐረበሉ ጠለብ ነጺጉ። ባርሳ ንሮኪ ናይዚ ዓመት ናይ ላሊጋ ተጻወትታ ቁጽሪ ማልያ ኣብ ዘፍለጠትሉ ስሙ ዘይተረቑሐ ኮይኑ፣ ባርሳ ኣታዊታታ ንምዕባይ ክትሸጦ ዓይና ዘይትሓስያ። ስዑዳዊት ክለብ ኣልሂላል ዝሓለፈ ዓመት ቻምፒየን ሱፐር ሊግ ስዑዲ ምዃና ዝዝከር ኮይኑ፣ እዛ ጋንታ ኣብ መሳርዓ ከም ማልኮልምን ሬናን ሉዲ፣ ኔይማር ዝኣመሰሉ ብራዚላውያን ዘለዋ ብምዃን ንሮኪ ንምስዳዕ ትጽቢት ጌራ ዘቕረበቶ ጠለብ ብዝተጻዋታይ ወኪሉን ተነጺጉ ኣሎ። ዋላ እኳ ኣልሂላል ዘቕረበቶ ጠለብ ወሲኻ ዳግማይ ሕቶኣ ከተቕርብ ምዃና ይግለጽ፣ ሮኪ ናብ ማእከል ምብራቕ ከይድካ ናይ ምጽዋት ዝኾነ ሸውሃት ከም ዘይብሉ ምስ ተጻዋታይ ቅርበት ዘለዎም ወገናት ይገልጹ። እንግሊዛዊት ክለብ ማን ዩናይትድ 2 ቢልዮን ዝውድእ ሓድሽ ስታድዩም ክትሃንጽ ወሲና። ስታድዩም እዛ ክለብ ዝኾነ ኦልድ ትራፎርድ 74,000 ተዓዘብቲ ከእንግድ ዝኽእል ኮይኑ፣ ትሕተ ቅርጹ ግን ናይ ቀደምን ዘመናዊ ትሕተ ቅርጽን ዘየጠቓልል ከም ዝኾነ ዝፍለጥ ኮይኑ፣ ሓድሽ ወናኒ እዛ ክለብ ሰር ጂም ራትሊፍ ነዚ ስታድዩም ምሉእ ብምሉእ ከዕርዮ ቃል ኣትዩ ነይሩ። ኣብዚ ሕጂ ኢኒዮስ ግሩፕ ንኦልድ ትራፎርድ ኣብ ክንዲ ምጽጋን ኣብ ጥቕኡ ካልእ 100,000 ሰባት ዝሕዝ ዓቢ ስታድዩም ንምህናጽ ወሲዶም ከም ዘለዉ፣ ንድፊ ናይዚ ሓድሽ ስታድዩም ኣብ ወርሒ ታሕሳስ ዕላማ ዝኸውን ኮይኑ፣ ናይ 5 ዓመታት ህንጸት ዛዚሙ ኣብ 2030 ክዛዘም እዩ ተገሚቱ ዘሎ። ኦልድ ትራፎርድ ኣብ 1910 ጀሚሩ ሜዳ ማን ዩናይትድ ኮይኑ ከገልግል ዝጸንሐ ኮይኑ፣ እዚ ሓድሽ ስታድዩም ኣብ እንግሊዝ ዝዓበየ ናይ ኩዕሶ እግሪ ሜዳ ክኸውን እዩ። እዚ ዜና ንደገፍቲ ማን ዩናይትድ ኣብ ክልተ መቒሉ ዘሎ ኮይኑ፣ ደገፍቲ ማንቸስተር ዩናይትድ ኣብ መንጎ ናብ ሓድሽ ስታድዩም ምግዓዝን ኣብ ኦልድ ትራፎርድን ምቕጻልን ዝብል ክልተ ሓሳብ ተመቒሎም ይርከቡ። ማንቸስተር ዩናይትድ ብዛዕባ እዚ ህንጸት ድሮ ምስ ወከልቲ ሰልፊ ሌበር ተራኺባ ትዘራረብ ኣላ። ብክለባት ባየር ሙኒክን ማን ዩናይትድን ክህደን ዝጸንሐ ተጻዋታይ PSG ሆላንዳዊ ዛቪ ሲሞንስ ዳግማይ ናብ ክለብ ላይፕዚግ ብምኻድ ክጻወት ወሲኑ። ማን ዩናይትድ ሙኒክን ነዚ ኣብ ዋንጫ ኤውሮጳ 2024 ብሉጽ ምንቅስቓስ ዘርኣየ መንእሰይ ንምውናን ዝለዓለ ተገዳስነት ዝጸንሐን ክለባት ኮይነን፣ ተስፈአን ኣብ ማይ ከም ዝፈሰሰ ሽኮር ሓቒቑ ኣሎ። ዝሓለፈ ዓመት ኣብ መሳርዕ ላይፕዚግ ብልቓሕ ዝተጻወተ ሲሞንስ ነዛ ክለብ ኣብ 46 ጸወታታት ክውክላ ከሎ፣ 10 ሸቶታት ድማ ብማልያ ላይፕዚግ ከቑጽር ከሎ፣ 13 ሸቶታት ደቂ ጋንትኡ ድማ ሃንዲሱ። ሲሞንስ ውሳኔኡ ከፍልጥ ምዃኑ ሓቢሩ ድሕሪ ምጽናሕ፣ ናብታ ኣብ ጀርመን መጻኢ መንእሰያት ተድምቕ ክለብ ላይፕዚግ ተመሊሱ ክጻወት ብምውሳኑ ንደለይቲ ክለባት ተስፋ ቆሪጹ ይርከብ። ባየር ሙኒክ ምስ ወከልቲ ሲሞንስ ውልቃዊ ስምምዕ ኣካይዳ ምጽንሓ ዝፍለጥ ኮይኑ፣ ሲሞንስ ናብዛ ብቪንሰንት ካምፓኒ ትእለ ክለብ ከይዱ ክጻወት ዝኾነ ድላይ የብሉን። ብመሰረት ጸብጻብ ፋብሪዚዮ ሮማኖ፣ ሲሞንስ ኣብ ላይፕዚግ ክጻወት ወሲኑ ከም ዘሎን ማን ዩናይትድን ባየር ሙኒክን ነዚ ውሳነ ብምጭዋይ ናብ መሳርዐን ክጽንበርኦ ድላይ ከም ዘለዎን ገሊጹ። ዛቪ ሲሞንስ ኣብ PSG ዘለዎ ኮንትራት ከብቅዕ 3 ዓመት እዩ ዝተርፎ። ማን ዩናይትድ ምስ ተኸላኻሊ ሙኒክ ሞሮካዊ ኑሳር ማዝራዊ ኣፋዊ ስምምዕ ምብጻሓ ተገሊጹ። ብመሰረት ምንጭታት ዝሃብዎ ጸብጻብ፣ ማዝራዊ ድሮ ምስ ማን ዩናይትድ ኣብ ኣፈናዊ ስምምዕ በጺሑ ዘለዎ ኮይኖም፣ ምስግጋሩ ናብ ዩናይትድ ክውን ክኸውን ግን እታ ጋንታ ካብ መሳርዓ ተጻዋታይ ምስ ተፋኑ ምዃኑ እዮም ገሊጾም። ማዝራዊ ዝሓለፈ መዓልታት ናብ ዌስትሃም ንምጽንባር ዘካየዶ ዝርርብ፣ ዌስትሃም ምስ ወኪል ማዝራዊ ብዛዕባ ክፍሊት ክረዳድኡ ብዘይምኽኣሎም ዝፈረሰ ኮይኑ፣ ነዚ ስዒቡ ንሕቶ ናይ ኤሪክ ተን ሃግ ማን ዩናይትድ ብምቕባል ናብ ኦልድ ትራፎርድ ክሰጋገር ተሰማሚዑ ኣሎ። ዌስትሃም ድሕሪ ምስ ማዝራዊ ኣብ ስምምዕ ምብጽሓ ምጽጋን ንተኸላኻሊ ማን ዩናይትድ ኣሮን ዋን ቢሳካ ንምስግጋር ምንቅስቓስ ጀሚራ ኣላ። ምስግጋር ማዝራዊ ናብ ማን ዩናይትድ ምስ ምውጻእ ዋን ቢሳካ ዝተኣሳሰር ብምዃኑ ማን ዩናይትድ ምስ ዌስትሃም ኣብ መዛዘሚ እዚ ዝርርብ ንምብጻሕ ይሰርሓ ኣለዋ። ማን ዩናይትድ ንዋን ቢሳካ ኣብ 2019 ካብ ክሪስታል ፓላስ ብ50 ሚልዮን ፓውንድ ከም ዘፈረመቶ ዝዝከር ኮይኑ፣ ቢሳካ ኣብ መሳርዕ ማን ዩናይትድ 190 ጸወታታት ወኪልዋ ኣብ ናይ መወዳእታ ዓመት ኮንትራቱ ይርከብ። ማዝራዊ ኣብ 2022 ናብ ሙኒክ ዝተጸንበረ ኮይኑ፣ ኣብታ ጋንታ ቀዋሚ ቦታ ሒዙ ክጻወት ኣይከኣለን። ኑሳር ማዝራዊ ኣብ ኣያክስ ኣብ ትሕቲ ኤሪክ ተን ሃግ 137 ጸወታታት ኣካይዱን ምስታ ክለብ ሽዱሽተ ዝተፈላለዩ ዋንጫ እውን ዓቲሩ ነይሩ። ስጳኛዊት ክለብ ባርሴሎና ንጃኦ ካንሴሎ፣ ጃኦ ፊሊክስን ደጊማ ኣብ መሳርዓ ከተጻውቶም ተኽእሎ ከም ዘለዋ ይግለጽ ኣሎ። እዛ ክለብ ንጃኦ ካንሴሎ ከም ኣገዳሲ ተጻዋታይ ደጊማ ናብ መሳርዓ ክትጽንብሮ ትደሊ ከም ዘላ ኣብ ዝግለጸሉ ዘሎ እዋን፣ ባርሳ ንጂኦ ፊሊክስ ናብ መሳርዓ ክትጽንብሮ ልዑል ተኽእሎታት ከም ዘሎ እዩ እቲ ምንጪ ዝገልጽ። እዛ ክለብ ኣብ ምፍራም ኒኮ ዊልያምስ ጸቒጣ ክትሰርሕ ዝጸንሐት ኮይና፣ እዚ ዕዉት ዋንጫ ኤውሮጳ ስጳኛዊ መጻኢኡ ኣብ ምውሳን ከም ዘይበጽሐን ኣብ መንጎ ናብ ባርሳን ምጽንባርን ኣብ ኣትለቲኮ ቢልባኦ ሓንቲ ዓመት ምጽናሕን ዝብል ክልተ ኣማራጺታት ክውስን ምዃኑን ወከልቲ እቲ ተጻዋታይ ንባርሳ ድሕሪ ምሕባሮም፣ ባርሳ ብኩነታት እቲ ተጻዋታይ ናብ ተስፋ ምቑራጽ ገጻ ትኸይድ ከም ዘላን ንፊሊክስ ዳግማይ ካብ ኣትለቲኮ ማድሪድ ክትልቅሖ መደብ ምሓዛን ይግለጽ። ባርሳ ነዞም ክልተ ፖርቱጋላውያን ደጊማ ኣብ መሳርዓ ከተጻውቶም ርእሰ ምትእምማን ጌራ ዘላ ኮይና፣ እዛ ክለብ ምስ ወኪል እዞም ተጻወትቲ ጆርጅ መንደስ ዘለዋ ቅርበት ምርኩስ ብምግባር እያ። ካብ ዜና ጆኦ ካንሴሎ ከይወጻና፣ እዚ ፖርቱጋላዊ ካብ መሳርዕ ፐፐ ጓርዲዮላ ተገሊሉ ዘሎ ኮይኑ፣ ሓንቲ ስማ ዘይተገልጸ ስዑዳዊት ክለብ ብ30 ሚልዮን ዶላር ንምፍራሙ ናብ ክለብ ማን ሲቲ ሕቶ ኣቕሪባ ምህላዋ ኣብ ዝግለጸሉ ዘሎ ንባርሳ ዘየሐጉስ ዜና ኮይኑ፣ ብዘይካዚ ጃኦ ፍሊክስ እውን ስሙ ምስ ክለባት ቤኔፊካን ኣስቶን ቪላን ይለዓል ምህላዉ ንባርሳ ከቢድ ዋጋ ክሓታ እዩ። ብመሰረት ጋዜጣ ለኢኩፕ ፈረንሳዊት ክለብ PSG ንኣከፋፋሊ ክለብ PSG ኤቨንድሆቨን ጀሪ ስኮውተን ንምፍራም ተገዳስነት የሕዲራ። ዝሓለፈ ዓመት ካብ ስፖርቲንግ ሊዝበን ዝገዝኣቶ ኡራጉያዊ ማኑኤል ኡጋርተ ኣብ መሳርዓ ተወዳዳሪ ብዘይምዃኑ ናብ መንበር ተቐየርቲ ተደርብዩ ምሕጋዩ ዝፍለጥ ኮይኑ፣ PSG ነዚ ኣከፋፋሊ ናብ ማን ዩናይትድ ክትሸጦ ኣብ ትሸባሸበሉ ዘላ እዋን እዩ ነዚ ሆላንዳዊ ወዲ 27 ዓመት ኣከፋፋሊ ከም መተካእታ ኡጋርተ ሓጽያቶ ዘላ። PSG ኣብዚ ክረምቲ መስመር ምክፍፋላ ንምድልዳል ትሰርሕ ዘላ ኮይና፣ ኣብዚ ሰሙን መስርሕ ምስግጋር ናይ ጂኦ ኔቨስ ካብ በነፊካ ክትዛዝሞ ትጽቢት ዝግበረሉ ኮይኑ፣ ንዕኡ ስዒቡ ሆላንዳዊ ስኮውተን ናብ መሳርዓ ክጽንበር ትጽቢት ይግበር። ስጳኛውያን ጋዜጣታት ለንደናዊት ክለብ ኣርሰናል ናብ ሪያል ሶሴዳድ ንምፍራም ኣከፋፋሊ ሚኬል ሞሪኖ ዘመልከተ ዝኾነ ሕቶ ከም ዘየቕረበት ገሊጸን። ኣብ ሶሴዳድ ዘለዎ ውዕል ከብቅዕ ሓደ ዓመት ዝተረፎ ሚኬል ሞሪኖ ኣብዛ ክለብ ዝኾነ ምንዋሕ ውዕል ዝዓለመ ዝርርብ ዘየካየደ ኮይኑ፣ ሶሴዳድ ነዚ ወዲ 27 ዓመት ኣከፋፋሊ ዝመጽእ ክራማት ካብ ብናጻ ትሰዶ ኣብዚ ክራማት መኽሰብ ረኺባ ክትሸጦ ድላይ ኣለዋ። ኣትለቲኮ ማድሪድ፣ ኣርሰናልን ባርሳን ንሚካኤል ሞሪኖ ንምፍራም ልዑል ድላይ ዘለወን ክለባት ኮይነን፣ ንባርሳ ነዚ ኣከፋፋሊ ንምፍራም ቀዳምነት ሂባ ትሰርሓሉ ኣብ ዘየላ እዋን፣ እቲ ሚዛን ናብ ኣትለቲኮ ማድሪድ፣ ኣርሰናልን ዛዝዩ ይርከብ። ኣሰልጣኒ ኣርሰናል ሚኬል ኣርቴታ ኣብዚ ሰሙን ኣብ ዝገበሮ ርክብ፣ ኣብ ልዕሊ እዚ ኣብ ዞባ ባስክ ዝዓበየ ኣከፋፋሊ ዘለዎ ኣድናቖት ገሊጹሉ ምንባሩ ይፍለጥ። ዋላ እኳ ወከልቲ ኣርሰናል ምስ ሞሪኖ ጽቡቕ ርክብ ተካየዱ፣ ዝኾነ ዘካየድዎ ውልቃዊ ስምምዕ ይኹን ናብ ሶሴዳድ ዘቕረቦ ናይ ምስግጋር ሕቶ ግን የለን። ዝሓለፈ መዓልታት መስርሕ ምስግጋር ዩክሬናዊ ኣጥቃዒ ኣርተም ዶቭቢክ ዝፈሸለ ኣትለቲኮ ማድሪድ የዒንታ ናብ ካልኦት ኣጥቃዕቲ ተማዕዱ ኣላ። ኣትለቲኮ ማድሪድ ኣብ ራዳራ የእትያቶም ዘላ ኣጥቃዕቲ ናይ ኣጥቃዕቲ ቪያሪያል ኣሌክሳንደር ሶርሎዝ፣ ናይ ስፖርቲንግ ሊዝበን ቪክቶር ጊያከርስን ጆናታን ዴቪድንያ ኣቢላተን ዘላ። ኣሌክሳንደር ሶርሎዝ ኣብ ቪያሪያል ዘለዎ መስበሪ ውዕል 38 ሚልዮን ዩሮ ኮይኑ፣ እዚ ወዲ 28 ዓመት ኣከፋፋሊ ዝሓለፈ ዓመት ብሉጽ ናይ ጸወታ ግዜ ብምሕላፍ ንስልማት ፒቺቺ ክወዳደር ክኢሉ ኣብ ዝነበረሉ ዓመት ኣብ ልዕሊ ሪያል ማድሪድ ብዝሰርሖ ሱፐር ሃትሪክ ካብ ተዘካሪ ጉዕዞ እዩ። ቪክቶር ጊዮከርስ ናይ ሕልሚ ኣጥቃዒ ኮይኑ ዝሓለፈ ዓመት ብዙሕ ክብርታት ዝተጎናጸፈላ ብልጽቲ ዓመት ምሕላፉ ይዝከር። ኣትለቲኮ ማድሪድ ኣብዞም ሰለስተ ኣጥቃዕቲ ንሓዲኦም ናይ ምስግጋር ሕቶ ከተቕርብ ትጽቢት ኣብ ዝግበረላ፣ እቲ ካብ ናይ ሊለ ኩንትራቱ ሓደ ዓመት ጥራይ ተሪፍዎ ዝርከብ ጆናታን ዴቪድ ንምፍራም ሕቶ ከተቕርብ ትጽቢት ይግበረላ። ዝኸበርኩም ተኸታተልትና፣ ንሕጂ ሒዝናዮ ዝቐረብና መደብ እዚ እዩ ነይሩ። በቲ ዘቕረብናዮ መደብ ሓበሬታ ረኺብኩም ክትኮኑ ተስፋ እንዳገበርና፣ ብዛዕባ መደባትና ዘለኩም ርእይቶ ኣብ ናይ ኮመንት ቦታ ክትጽሕፉልና ብትሕትና ነዘኻኽር። ዝቕጽል ሓድሽ ዜና ስፖርት ብሰዓቱ ክበጽሓኩም ድማ ሳብስክራይብ፣ ሼር፣ ላይክ ኣይትረስዑ እንዳበልና ብምክትታልኩም ኣዚና ነመስግን። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።